ሰላም ንዓኻትኩም ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ። ካብቲ ኣገልግሎትና ብዝተፈላለየ እኳ ኣብ ዘመንዚ ቃል ኣምላኽ ዝበርሃሉ፣ ፍቕሪ ኣምላኽ ዝተገልጸሉ ዘመን እንተ ዘይሃለወ፣ ካብቲ ብብዙሕ መንገዲ ትረኽብዎ በረኸታት፣ ካብዚ ኣገልግሎት እዚ ድማ ንህይወትኩም ጠቓሚ፣ ምስ ኣምላኽ ዘጣብቐኩም፣ ኣብ ምድሪ ድማ ብሰላም ክትነብሩ ዝሕግዘኩም ብርሃን ቃሉ ትሰምዑ ኣለኹም ኢልና ንኣምን። ምክትታልኩም ድማ እግዚኣብሔር ይሪኦ ኣሎ እሞ እግዚኣብሔር ይባርኩም። እሺ እምበኣረይ፣ ኣብ ዝሓለፈ ግዜ ካበየኖት ወለዶ ኢኻ? ወለዶኻ ንመን ይመስል? ብዝብል ኣርእስቲ ቀዳማይ ክፋል ርኢና ነይርና። መቐጸልትኡ ሎሚ ከምቲ ተስፋ ዝሃብኩኹም ወለዶ ሙሴ፣ ወለዶ ኢያሱ፣ ወለዶ መሳፍንቲ፣ ወለዶ ዳዊት ኣብ ኣርባዕተ ከፊልና ካብ መጽሓፍ ቅዱስ ክንመሃር ኢና። ንወለዶና እንተዘይተጠንቂቕናሉ፣ እዚ ትምህርቲ እዚ ነየናይ ናበየናይ ከም እንኸይድ ጽሩይ፣ ጽፉፍ፣ ርዱእ ሓበሬታ ክህበኩም እዩ እሞ ኣስተውዒልኩም ስምዑ። እምበኣር እግዚኣብሔር ክዛረበና፣ መንፈስና ኸኣ ክድርኾ፣ ነእምሮና ከብርሆ፣ ከዛርበና፣ ንንሰምዕ ድማ ምስትውዓል ክህበና ንጸሊ። ቅዱስ ኣቦ፣ ብስም የሱስ ክርስቶስ ናብ ዙፋን ጸጋኻ ይመጽእ ኣለኹ። ከማኻ ዝበለ ኣምላኽ የብልናን እሞ፣ ስለቲ ዓቢ ፍቕርኻ፣ ስለቲ ዘይውዳእ ምሕረትካ፣ ስለቲ ዘገርም ምኽርኻ ኣዚና ነመስግነካ ኣለና። ከማኻ ገይሩ ዝሓልየልና ዋላ ሓደ የለን። ከምቲ እዮብ ኣታ ተቋማታይ ወዲ ሰብ ኢሉካ ኣሎ እሞ፣ ከምቲ ዳዊት ድማ እግዚኣብሔር ኣብ ዙፋኑ ኮይኑ ናብ ሰማይን ናብ ምድርን ኣንቆልቂሉ ይጥምት፣ ነቲ ድኻ፣ ነቲ መስኪን ካብ ሓመድ፣ ካብ ዶኽዒ ኣልዒሉ ምስ መሳፍንቲ ከቐምጦስ ንዑ እዩ ሃሰስ ዝብሎ ኢልካ ኣለኻ እሞ፣ ካብ ዶኽዒ፣ ካብ ሓመድ ኣልዒልካ ናብ ክብሪ ከተደይበና፣ ኩሉ ሳዕ እትቋመተና ብሩኽ እግዚኣብሔር ነመስግነካ ኣለና። ንሕናስ ህዝብኻን ኣባጊዕ መጓሲኻን ኢድካ እትኽብክበን ኣባጊዕካን ኢና እሞ፣ ጎይታ፣ ስለ ረድኤትካ፣ ስለ ሓለዋኻ፣ ስለ ጉስነትካ፣ ስለ ኣባና ዘለካ ሰንደቕ ዕላማ ማለት ፍቕሪ ነመስግነካ ኣለና። የሱስ ክርስቶስ ክንጥምቶ ከለና ኣብኡ ፍቕሪ ንመሃር፣ ኣብኡ ትዕግስቲ ንመሃር፣ ኣብኡ ምሕረት ንመሃር፣ ኣብኡ ንብጫይካ በጃ ምሕላፍ ንመሃር፣ ኣብኡ ኩሉ ናይ ኣምላኽ ቤት ትምህርቲ ኣሎ እሞ፣ ኣማዕዲና ንጥምተካ ኣምላኽና፣ ኣማዕዲና ንጥምቶ መስቀል ወድኻ ስለ ዝሃብካና ነመስግነካ ኣለና። ክብሪ ኩሉ በተፍቅሮ ወድኻ ብመድሓኒና ብየሱስ ክርስቶስ ንዓኻ ንበይንኻ ይኹን። ምሸትና ስለ እትባርኾ ድማ ተመስገን። ኣሜን። እግዚኣብሔር ይመስገን። ክብሪ ኩሉ ንዕኡ ይኹን። እምበኣር ኣርባዕተ ወለዶ ካብ ዘጸኣት ኣትሒዝና ክሳዕ ቀዳማይ ዜና መዋእል ክንርኢ ኢና። ሕልፍ ሕልፍ ኢልና ደቂ እስራኤል ካብ ግብጺ ክወጹ ከለዉ ብሙሴ እዮም ወጺኦም እሞ፣ ዘጸኣት፣ ኦሪት ዘጸኣት ማለት እየ፣ ኦሪት ዘሌዋውያን፣ ኦሪት ዘኍልቍ፣ ናይቲ ናይ ሙሴ ወለዶ ቀዳማይ ወለዶ ንርኢ ማለት እዩ። ኦሪት ዘዳግም ግን እቲ ንኣምላኽ ባህ ዘየበለ፣ እቲ ስግኡ፣ ዕልቦ ስግኡ እምበር ልቡ ዘይተገዝረ ህዝቢ ኣብ ምድረ በዳ ከም እተወደአ። ዘኍልቍ ማለት ብእንግሊዝኛ ናምበርስ፣ ብግእዝ ምቑጻር፣ ብትግርኛ ድማ ቁጽሪ ከም ዝኾነ፣ እቲ ኩሉ ካብ ግብጺ ዝወጸ ህዝቢ ኣብ ቀዳማይ ምዕራፍ፣ ካልኣይ ምዕራፍ ናይ ዘኍልቍ ይቑጸር እሞ፣ እቲ ተቖጽረ ህዝቢ ኣብ ምዕራፍ 26 ብምሉኡ ከም ዝተወደአ፣ ብጀካ ካብቶም ግብጺ ዝወጹ ዓበይቲ ካሌብን ኢያሱን ጥራይ ከም ዝተረፉ ንርኢ። እቶም ዝበዝሑ ንኣምላኽ ባህ ኣየበልዎን ኢሉ ጳውሎስ ኣብ ቀዳማይ ቆሮንጦስ 10ይ ምዕራፍ ካብ 1 ክሳዕ 7፣ ይቕሬታ፣ ካብ 1 ክሳዕ 13 ጽሒፉልና ኣሎ። እቲ ህዝቢ እቲ ንኣምላኽ ባህ ኣየበሎን። ብባሕሪ ኤርትራ ናብ ሙሴ ተጠሚቖም፣ ብደመና ተመሪሖም፣ ካብቲ ዝስዕቦም ዝነበረ ከውሒ ማይ ሰትዮም፣ ካብ ሰማይ ማና በሊዖም። ግናኸ እቶም ዝበዝሑ ክብል ከሎ 99.9 ማለት ክልተ ካብ ዝተርፉሲ ኩሎም ተወዲኦም ማለት እዩ። ግን ንእግዚኣብሔር ዝኣምኑ፣ ንእግዚኣብሔር ኣሚኖም ካብ ግብፂ ዝወፁ ሰባት እዮም ነይሮም እሞ ንኣምላኽ ግን ባህ ኣየበልዎን። እቲ ምኽንያት እንታይ እዩ? ኣብ ዘዳግም ምዕራፍ 10 ተጻሒፉ ኣሎ። ኣብ ዘዳግም ምዕራፍ 29 ተጻሒፉ ኣሎ። እንታይ ይብል? ንስኻ ልብኻ እምበር፣ ስጋኻ እምበር ልብኻ ኣይተገዝረን ክብሎም ከሎ ንርኢ። ብዙሕ ትእምርትን ተኣምራትን ኣርእዩካ ኢልዎም ከዓ ኣብ ዘዳግም 29፣ ዓይኒ ንምርኣይ፣ እዝኒ ንምስማዕ፣ ልቢ ንምስትውዓል ግን ክሳዕ ሕጂ ኣይተዋህበካን ኢሉ። ስለዚ ልቦም ብኻልእ ዝተታሕዘ፣ ንኣምላኽ ዘሕዘኑ፣ ብልቦም ዝሰሓቱ ህዝቢ ከም ዝኾኑ ኣብ ዕብራውያን ምዕራፍ 3 ካብ 7 ክሳዕ 11 ተዛሪቡ ኣሎ። ነንብቦ እስከ። ወለዶ ሙሴ ኣብኡ ኣሎ። ወለዶ ሙሴ ንኣምላኽ ዘሕዘነ፣ ንኣምላኽ ዘኾረየ ወለዶ እዩ። ዘዳግም ኢለኩም ምዕራፍ 10 ካብ 12 ክሳዕ 16። ዘዳግም ኢለኩም 29 ካብ 1 ክሳዕ 4። ዕልቦ ስግኡ እምበር ይብለኩም ኣለኹ፣ ልቡ ዘይተገዝረ፣ ግብፂ ካብ ልቡ ዘይወፀት ህዝቢ እዩ ነይሩ። ስለዚ ኣብ ዘኍልቂ ምዕራፍ 13ን ምዕራፍ 14ን ነታ ምድሪ መዓርን ጸባን እተውሕዝ ረጓድ ፍረታት ዝመልኣ ክስልዩ ምስ ሰደዶም ድሕሪ 40 መዓልቲ ምስ ተመለሱ ጽባቐን ሃብትን ናይታ ምድሪ እኳ ጸብጻብ እንተሃቡ ውሽጦም ግን ብእምነት ዘይተመልአ ንኣምላኽ ዘይኣምን ወለዶ ስለ ዝነበረ ብትእምርቲ ዝነብር ዕለት ዕለት ትምህርቲ እናረኣየ ዝበራበር ህዝቢ ስለ ዝነበረ ኣብ ምዕራፍ 14 ንሕና ግን ጽብቕቲ እኳ ትኹን እምበር ኣብኣ ዘለዉ ህዝቢ እንታይ እሞ ክንብል ገዘፍቲ መዐቀኒ ዘይብሎም ደቂ ዓናቅ ንሕና ምስኦም ተለኪዕናሲ ከም ጻጸ ከም ኣንበጣ እቲ ከተማታቶም ድማ ብዓበይቲ ዕርድታት ዝተዓርደ እዩ ኢሎም ከጉረምርሙ ከለዉ ንርኢ። ስለዚ ንዑ ንሽም እሞ ናብ ግብፂ ንመለስ ኢሎም ብእግሮም እኳ ናብ ግብፂ እንተዘይተመልሱ ብልቦም ግን ኣብ ግብፂ ዝነበሩ ወለዶ እዮም እሞ ንኣምላኽ ኣሕዚኖምዎ። ጣዖት ዘምለኸ ወለዶ ሲ እቲ ካብ ግብፂ ዝወፀ ህዝቢ እዩ። ኣብ ዘፀኣት 32 ጣዖት ሰሪሖም ሙሴ እንታይ ከም ዝረኸቦ ኣይንፈልጥን ኢና ኢሎም ብምድራኽ ንኣሮን ኣስሒቶም ምራኽ ሰሪሖም ክስሕቁ ክበልዑ ከም ተስኡ ተዛሪቡ ኣሎ። ኣብ ዘፀኣት 32 ኣብ ቀዳማይ ቆሮንጦስ ምዕራፍ 10 ድማ ብዛዕባኦም ኣመልኪቱ ኣብዘን ዳሕሮት ዘመናት ንዘለና እቲ መወዳእታ ዘመን ዘርከበና ንተግሳጽ ክኾነና ንማዕዳ ክኾነና መለበሚ ክኾነና ከም ተጻሕፈ ተዛሪቡ ኣሎ። እሞ እዚ ወለዶ እዚ ንመን ይመስል? እስከ ናብ ዕብራውያን ነንብቦ ኢለኩም ነይረ እሞ እስከ መልእኽቲ ናብ ዕብራውያን ንርኣዮ። ሳልሳይ ምዕራፍ ቁፅሪ 7 ኢለኩም ነይረ። ካብ 7 ክሳዕ 11። ምእንቲ እዚ መንፈስ ቅዱስ ከምዚ ይብል ኣሎ፣ ሎሚ ድምፁ እንተሰማዕኩም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩምዎ ልብኹም ኣይተትርሩ። ኣብኡ ኣቦታትኩም እናተዓዘቡ ፈተኑኒ። እንታይ ድዮም ዝብሉ ነይሮም? ኣብ ዓንተቦይ ዘንበብናዮ መዝሙር ዳዊት 78 እንታይ ይብሉ ነይሮም? እግዚኣብሔር ሲ ካብ ከውሕስ ማይ ኣምፂኡ ኣሎ ብተኣምራት። ኣብ ምድረ በዳኸ መኣዲ ክሰርሕ ይኽእል? እስከ ትኽእል ተኾንካ ከምዚ ኢልካ ዶ ንኣምላኽ ትፍትኖ ኢኻ? እሞ ስጋ ይሃቦም እንዲ በፍንጮም ስጋዕ ዝወፅእ ስጋ የብልዖም እንዲ፣ ንትምኒቶም ዝኸውን ኣይሃቦም እንዲ፣ ንነፍሶም ግን ዕብራን ልኢኹላ። ተሕዝን እዩ። ስለምንታይ? ግብረይ ከዓ 40 ዓመት ረኣዩ ይብለና። 40 ዓመት። ስለዚ ነዚ ወለዶ እዚ ይብለና ኣሎ። ብዛዕባ ወለዶ ኢና ንዛረብ ዘለና እሞ ወለዶ ምስዮሲ ንኣምላኽ ዘኾረየ፣ ንኣምላኽ ዘቆጥዐ፣ እምነት ዘይብሉ ሕሱም ወለዶ እዩ። ስለዚ ነዚ ወለዶ እዚ ኮሬኽሉ እሞ ኩሉ ሳዕ ብልቦም ይስሕቱ፣ መንገደይ ግና ኣይፈልጥዎን እዮም በልኩ። መንገዲ እግዚኣብሔር ኣብ ልብና እምበር ኣብ እግርና ኣይኮነን ዝብል ትምህርቲ ክምህረኩም ይዝከረኩም ዶ? ስለዚ ኣብ ልቦም ሓሳብ እግዚኣብሔር ዘይብሎም፣ ቃል ኣምላኽ ዘይብሎም፣ መንፈስ ኣምላኽ ዘይብሎም እዮም። እዞም ካሌብን ኢያሱን ግን ኣብ ዘኍልቍ 14 ካልእ መንፈስ ነበሮም ይብለና። ምኽንያቱ ናይ እምነት መንፈስ ነይሩ። እቲ ሓደ መንፈስ እምነት ካብ ዝህልወና ንሕና እውን ንኣምን፣ ስለዚ ንዛረብ ኣለና ኢሉ ሃዋርያ ጳውሎስ ኣብ ካልኣይ ቆሮንጦስ ራብዓይ ምዕራፍ። መንፈስ እምነት ዘለዎ ቃል እምነት እዩ ዝዛረብ። እቲ ቃል ኣብ ልቡ ኣብ መንፈሱ ዝሓደረ ሰብ ብኣፉ ናይ እምነት ቃል ደኣ ይዛረብ እምበር ከጉረምርም ኣይርከብን እዩ። ስለዚ ልቦም ግን ብኸንቶመንቱ ዝተታሕዘ፣ ገና ግብፂ ካብ ልቦም ዘይወፀት፣ እግሮም ግና ካብ ግብፂ ዝወፀ ኣመንቲ ኮይኖም ንመራሒ ኣማኒ ዝስዕቡ ኣሸገርቲ ህዝቢ ከም ዝነበሩ ንርኢ። ኣብ ዘኍልቍ ምዕራፍ 12 ኣሸገርቲ ሚርያምን ኣሮንን ከሸግሩ ከለዉ ንርኢ። ኣብ ዘኍልቍ ምዕራፍ 14፣ ኣብ ዘኍልቍ ምዕራፍ 16፣ ኣብ ዘኍልቍ ምዕራፍ 21፣ እዚ ኩሉ ከሸግሩ ከለዉ ኢና ንርኢ። ኣሸገርቲ ሰባት ከም ዝነበሩ ነንብብ ማለት እዩ። እሞ እዚ ወለዶ እዚ ኩሉ ሳዕ ብልቦም ይስሕቱ ምስ በለ፣ መንገደይ ግና ኣይፈልጥዎን እዮም በልኩ። ብቁጥዓይ ድማ ናብ ዕረፍተይ ኣይክኣትዉን እዮም ኢለ መሓልኩ ይብል። ስለምንታይ እዮም እዞም ሰባት እዚኣቶም ከይኣትዉ እተኸልከሉ? ስለምንታይ ከ እግዚኣብሔር እዚ ውሳኔ እዚ ወሲኑ እንተኢልና፣ ካብ 12 ክሳብ 19 ዘሎ፣ እቲ ተሪፉ ዘሎ ናይ ሳልሳይ ምዕራፍ ተንቢብናዮ፣ ሓጢኣት ይለማመዱ ስለ ዝነበሩ፣ ካልኣይ ከ ነታ መጀመርታ እምንትኦም ክሳዕ መወዳእታ ኣጽኒዖም ክንዲ ዝሓዙ ኣብ መንገዲ እምነቶም ዝደርበዩ፣ ሳልሳይ ከ ኣብ ቁጽሪ 18፣ ንንመን ከ እዩ ኣብ ዕረፍቱ ከይኣትዉ ዝመሓለ? ነቶም ዘይተኣዘዙ ዶ ኣይኮነን? ዘይእዘዙ። ኣብ ቁጽሪ 19 ከጠቓልሎ ከለኸ፣ ብሰሪ ዘይምእማኖም ክኣትዉ ከም ዘይከኣሉ እውን ንርኢ ኣሎና ኢሉ የጠቓልል። ናብ ራብዓይ ምዕራፍ ቅጽል ኢሉ፣ እምበኣርሲ ናብ ዕረፍቱ ንምእታው ተስፋ ካብ ዝተርፈልና፣ እዛ ተስፋ እዚኣ ድማ ናይ ዘለኣለም ተስፋ፣ ምናልባሽ ሓደ ካባኻትኩም ድሕሪት ተሪፉ ከይህሉ ንፍራህ። ንኣና እውን ከምቲ ንኣታቶም ብስራት ተነጊሩልና ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ፣ ሰሚዖምሲ ዘየሰላሰልዎ፣ ሰሚዖምሲ ኣብ ልቦም ዘይዓቆርዎ፣ ሰሚዖምሲ ገንዘቦም ዘይገበርዎ፣ ሰሚዖምሲ ብኡ ግዜ ዘየሕለፉ፣ ከም ቁም ነገር ዘይረኣይዎ ሰባት እዮም። ስለዚ ከምቲ ኣብ ጥቓ መንገዲ ዝወደቐ ኢልዎ ዘሎ፣ እቲ ቃል ዘራኢ ክዘርእ ወፈለ፣ ገሊኡ ኣብ ጥቓ መንገዲ ወደቐ ዝበሎ፣ እቲ መንገዲ ልቦም እዩ እሞ፣ ልቦም ብኻልእ ስለ እተታሕዘ፣ እቲ ቃል ሰፈር ይስእን፣ ኣብ ጥቓ መንገዲ ይወድቕ እምበር፣ ኣብ መንገዲ ኣይወድቕን እዩ። መንገዲሲ ቀዳማይ ቁም ነገር ንዓኻ ዓዲ ዘእትወካ እዩ እሞ፣ እቲ ናብ ኣምላኽ ዝኣትውሉ ዝመርሖም ቃል ኣምላኽ ብኻልእ ተታሒዙ ስለ ዝነበረ፣ ብግዝያዊ ነገር ድማ ተዓብሊሉ ስለ ዝነበረ፣ ነቲ ናይ ዘለኣለም ነገር ከም ዓቢ ነገር ክቖጽሩ ኣይከኣሉን። ስለዚ ኣብ መዝሙር ዳዊት 105፣ 106 ነታ ፍትውቲ ሃገር ንዓቑ ይብለና። ነታ ፍትውቲ ሃገር፣ ነታ ከእትወኩም እየ ዝበሎ ክንዕቋ ከለዉ ንርኢ ማለት እዩ። እሞ ንዓና ንስኻትኩምን ነዚ ወለዶ እዚ ምእንቲ ከይንመስልሲ እንታይ ኢሉና? ንዓና እውን ከምቲ ንዓታቶም ብስራት ተነጊሩሎም ኣሎ እሞ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ኣይጠቐሞምን። እግዚኣብሔር ብቐጥታ ተዛሪብዎም፣ ብሙሴ ኸኣ ተዛሪብዎም። ዘገድስ እግዚኣብሔር ብቐጥታ ተዛሪቡካ ወይስ ብተዘዋዋሪ መንገዲ ብኣገልጋሊ ተዛሪቡካ ወይስ መጽሓፍ እናንበብካ እግዚኣብሔር ተዛሪቡካ፣ ምእዛዝ እዩ እቲ ወሳኒ እምበር ካብ መን ሰሚዕካ ኣይኮነን ዘገድስ። እግዚኣብሔር ተዝዛረበኒ ነይሩ ብድምፂ እኮ ምሰማዕኩ ነይረ ትብሉ ሰባት ተጋጊኹም ኣለኹም። ቃሉ ብብዙሕ መንገዲ እዩ ዝመጽእ። ባዕሉ ይዛረበካ እግዚኣብሔር፣ ብኣገልገልቲ ይዛረበካ እግዚኣብሔር፣ ብቃሉ ብመጽሓፍ ቅዱስ ኣብ ጽሑፍ ብዝሰፈረ ድማ ይዛረብ እዩ እግዚኣብሔር። ምእዛዝ እዩ እቲ ወሳኒ። ሕራይ እምበኣር ግብሩ ካብ ምስራት ዓለም ተወዲኡ ክነሱ፣ ከምቲ ብቁጥዓይ ናብ ዕረፍቲ ኣይክኣትዉን እዮም ኢሉ ዝመሓለ ከም ዝበለ፣ ንሕና ንንኣምንሲ ናብ ዕረፍቱ ንኣቱ ኢና። ዝኣምን እዩ ናብ ዕረፍቲ ዝኣቱ እሞ፣ ስለዚ መንፈሳዊ ዕረፍቲ ኣብ ስጋና ውግእ ዘለና ሰባት፣ ትምኒት ስጋና ዘሸግረና ሰባት፣ ነቲ ቃል ብትኽክል እንተ ደኣ ኣብ ውሽጥና ሒዝናዮ፣ ሰዓርቲ ኮይንና ኢና ንተርፍ፣ ካብ ውግእ ድማ ንዓርፍ። እቲ ካልኣይ ዕረፍቲ ኸ ናብ ናይ ዘለኣለም ዕረፍቲ የእትወና ማለት እዩ። እግዚኣብሔር ተመስገነ ይኹን። እምበኣር ወለዶ ናይ ሙሴ ንኣምላኽ ዘኾረየ፣ ንኣምላኽ ዘቖጥዐ ወለዶ እዩ። እንታይ ንበሎ? ዓለም ካብ ልቡ ዘይወጸት፣ ብኣምላኽን ብቓሉን ዘይኣምን፣ ንርእሱ ዝነብር፣ ምስትውዓል ልቢ ዘይተዋህቦ፣ ተኣምራት ከይረኣየ ዘይኣምን ፈታኒ ወለዶ እዩ። ፈታኒ ወለዶ። እቲ ካልኣይ ወለዶ ካብ ዘዳግም ኣትሒዙ ራብዓይ ምዕራፍ እንታይ ይብሎ? እቲ ዝጠፍእ ምስ ጠፍአ፣ ኣብ ራብዓይ ምዕራፍ እንታይ ኢልዎም? ነቶም ኣኼባ ክዛረቦም ከሎ፣ ካብ ምዕራፍ 1 እንተንቢብኩሞ፣ ኮለል ምባል ኣብዚ ይኣኽለኩም፣ እምበኣር ሕጂ ሰጉሙ እዩ ዝብሎም። ስለዚ ኮለል ኣቢልዎም ማለት እዩ፣ ክሳዕ ዝውድኡ። ምስ ተወድኡ ሽዑ ነቶም ካልኦት፣ እምበኣር ኣብዚ ኸረን እዚ ምዛር ይኣኽለኩም፣ ሰጉሙ ይብሎም እሞ፣ ክስጉሙ ክኸዱ ከለዉ፣ ዘዳግም ዘበሎ፣ ዘዳግም ማለት ዲዮትሮኖሚ ብእንግሊዝኛ ወይ ብግሪክ ቋንቋ ወይ፣ ይቕሬታ፣ ብላቲን ቋንቋ ካልኣይ ሕጊ ማለት እዩ እሞ፣ ካልኣይ ግዜ እግዚኣብሔር ዕድል ንዝሃቦም ካብኦም ንዝተወልዱ ቆልዑ ከምዚ ኢሉ ኣብ ዘዳግም ምዕራፍ 4 ተዛሪብዎም ኣሎ ሙሴ ጸብጻብ ክህብ ከሎ። መቸም ዘዳግም ብሓንሳእ ደው ኢሉ ሙሴ ኣብ መጨረሻ ግዜ ዝተዛረቦም እዩ። ብሓንሳእ ነቲ ዝሓለፍዎ ታሪኽ መለበሚ ክኾኖም እናኣዘከረ ንቕድሚት ከመይ ገይሮም ከም ዝደፍኡ ክምዕዶም ከሎ ኣብ ዘዳግም ንርኢ። ስለዚ ኣብ ምዕራፍ 4 ዘገርም ቃል ተዛሪብዎም ኣሎ። እንታይ ኢልዎም? ሕጂ ድማ ዎ እስራኤል፣ ምእንቲ ብህይወት ክትነብሩ ናብታ እግዚኣብሔር ኣምላኽኩም ዝህበኩም ምድሪ ድማ ክትኣትዉን ክትወርስዋን፣ ነዚ ኣነ ሎሚ ዝእዘኩም ዘለኹ ትእዛዛት፣ ዝምህረኩም ዘለኹ ምህሮ፣ ፍርድታት፣ ሕጋጋት ግበርዎ፣ ስምዕዎ ቅድም፣ ደሓር ድማ ግበርዎ ይብሎም። ቁጽሪ 3 እንታይ ኢልዎም? እግዚኣብሔር ብናይ በዓል ጴዖር ዝገበሮ፣ እግዚኣብሔር ኣምላኽ ነቶም ንበዓል ጴዖር ዝሰዓቡ ኩሎም ሰባት ካብ ማእከልካ ከም ዘጥፍኦም ኣዒንትኹም ርእየን እየን ምስ በለ፣ ቁጽሪ 4 ግን ዘገርም ቃል ተዛሪብዎም። ንስኻትኩም ግና ናብ እግዚኣብሔር ኣምላኽኩም እተጸጋዕኩም ኩልኹም ሎሚ ብህይወት ኣለኹም። እምበኣር እቶም ካብ እግዚኣብሔር ዝሸፈቱ፣ ሕብረት ምስ እግዚኣብሔር ዘይነበሮም ጠፊኦም እዮም እሞ፣ እቶም ናብ እግዚኣብሔር ተጸጋዕኩም ዘበልኩም፣ ናይ እግዚኣብሔር ዘበለ ናብዚ ይፈለ ምስ በልኩኹም፣ ተጸጊዕኩም ናብ ኣምላኽ፣ እግዚኣብሔር ድማ ኣይከፍኣኩምን። ብትጽውዕዎ ዘበለ ዝቐርበኩም እግዚኣብሔር እዩ። ከማኹም ዝበለ ሕግን ትእዛዛትን ተዋህቦ ሓደ እኳ የለን እናበለ ኣድናቖቱ ክገልጽ ከሎ ንርኢ። እሞ ሙሴ ንመን ኣረኪብዎ? ነቲ ኣብ ምድረ በዳ ዝተወልደ ህዝቢ፣ ደቆም ማለት እዩ። እቶም ዓበይቲ ካብ ግብፂ ዝወፁ ክውድኡ ከለዉ፣ ደቆም ግን እያሱ ሒዝዎም ይኸይድ እሞ፣ ናይ እያሱ ወለዶ ከ እንታይ ይመስል? ናይ እያሱ ወለዶ ዘገርም ወለዶ እዩ። ንኣምላኽ ባህ ዘብል ወለዶ እዩ። ንኣምላኽ ዘሐጉስ ወለዶ እዩ። ኣምላኽ ዝተሓጎሰሉ ኢለዮ ኣለኹ። ካብ ነውሪ ግብፂ ዝተገዝረ ወለዶ እያሱ ይብለና። ኣብ እያሱ ምዕራፍ 5 ካብ 1 ስጋዕ 14 እንተርኢና፣ ደቂ እስራኤል ካብ ግብፂ ካብ ዝወፁ ዘይተገዝሩ ነበሩ እሞ፣ እቶም ቆልዑ ኩሎም ብፅንፅሕለ ገይሩ ምስ ገዘሮም፣ ሎሚ ነውሪ ግብፂ ካባኹም ኣንከራረወ ይብል እሞ፣ ልቦም ዝተገዝረ፣ ስግኦም ጥራይ ዘይኮነ፣ ዕልቦ ስግኦም ጥራይ ዘይኮነስ፣ ልቦም ዝተገዝረ፣ ንቓል ኣምላኽ ቀዳማይ ስፍራ ዝህቡ፣ ኣብ ጽቡቕ ልቢ ነቲ ቃል ኣምላኽ ዝዓቕርዎ ወለዶ እዮም ነይሮም። ቃል ኣምላኽ ክኸፍሎ ከሎ ኣብ ማቴዎስ 13፣ ኣብ ማርቆስ 4፣ ኣብ ሉቃስ 8፣ ኣብ ኣርባዕተ ቦታ እዩ ዝወድቕ እሞ፣ ኣርባዕተ ወለዶ ክንብል ከለና ድማ ነዚ የመልክት ማለት እዩ። ወለዶ ሙሴ ዘይኣምን ወለዶ እዩ። ወለዶ እያሱ ግን ንቓል ኣምላኽ ኣብ ልቡ ዝሕዝ፣ ንቓል ኣምላኽ ዘኸብር ወለዶ እዩ ነይሩ። እግዚኣብሔር ተመስገነ ይኹን። ከምዚ ኢለ ኣለኹ፣ ኣምላኽ ዝተሓጎሰሉ ወለዶ እያሱ። ዓለም ካብ ልቡ ዝገዘረ፣ ዓይነ ልቡ ዝተኸፍተ፣ ዝበርሀ ዘይኮነስ ዝተኸፍተ፣ ተኸፊትሉ፣ ብኣምላኽ ዝኣምን፣ ንቓሉ ዘኸብር፣ ናብ ኣምላኽ ዝጠብቕ፣ ብእምነት ዝዋጋእ፣ ተኣምራት ዝርኢ፣ ግናኸ በቲ ዝኣመኖ ድማ ኣብ ኢድካ ሂበካ ኣለኹ ንዝበሎም ብእግሮም ከይዶም ዝወረሱ እዮም። እግዚኣብሔር ኣብ ኢድካ ሂበካ ኣለኹ ይብለካ። ነቲ ቃል ኣብ ልብኻ እንተ ደኣ ዓቑርካዮ፣ ድሮ ከም ተቐበልካዮ ትኣምን ማለት እዩ። ኣብ ኢድካ ማለት ኣብ ጥቓኻ፣ ኣብ ውሽጥኻ፣ ምሳኻ ማለት እዩ። ግን ብእግርኻ ኸድካ ክትወርሶ ስለ ዘለካ፣ እምነት ብዘይ ግብሪ ምውቲ ስለ ዝኾነት፣ ድሮ እቲ ኣብ ኢድካ ዝተቐበልካዮ ብእምነት ትስጉም ማለት እዩ። ንኣምላኽ ኣሚንካ፣ ንቓሉ ኣሚንካ፣ ሽዑ ኣምላኽ ክሰርሕ ከሎ ትሪኦ ማለት እዩ። እሞ ቅዱሳን፣ እዚ ካብ ፈለጥናሲ ነየናይ ወለዶ ንመስል? ብቓል ኣምላኽ ደስ ዝብለና ወለዶ ዲና? ከልቢ ናብ ትፉኡ ይምለስ፣ ሓሰማ ተሓጺቡ ናብ ጸጉሩ የንገርግር። ከልቢ ካብቶም ርኹሳት ሸኾንኡ ዘይተጨንድሐ መጉስዕ ከኣ ዘይመልስ እዩ። መፍለስ ግን ሸኾንኣ ተጨንድሐት ግን መጉስዕ ዘይትመልስ እያ። ካብ ዓለም ወፂኤ ኢልና ንቓል ኣምላኽ እንተ ደኣ ዘይነሰላስል ኮይንና፣ ንሕና ናይ ሙሴ ወለዶ ንመስል ማለት እዩ። ናይ ኢያሱ ወለዶ ግን ካብ ግብፂ ዝወፀ ልቡ ድማ ዝተገዝረ ማለት እዩ እሞ ንቓል ኣምላኽ ዘሰላስል። ስለዚ ኣብ መጽሓፍ ኢያሱ ምዕራፍ 1 ቁጽሪ 8 መታን ክሰልጠካ ነዚ ቃል እዚ ለይትን መዓልትን መርምሮ፣ ካባኻ ኣይተርሕቆ፣ ኣሰላስሎ፣ ኣብ ውሽጥኻ ኣእትዎ፣ ሽዑ ክሰልጠካ፣ ሽዑ ባህ ክብለካ፣ ሽዑ እግዚኣብሔር ምሳኻ ክኸውን እዩ ክብሎ ከሎ ኢና እንርኢ። ኣብ ኢድካ ሂበካ ኣለኹ ንዝበሎ ብእግርኻ ተዋጊእካ ድማ ትወርሶ ማለት እዩ። ኣሚንካ ትስጉም ማለት እዩ። ስለዚ ዝስጉም ወለዶ እዩ ነይሩ። ክብሪ ንኣምላኽ ይኹን፣ ክብሪ ንኣምላኽ ይኹን። ስለዚ ናይ ኢያሱ ወለዶ እዚ እዩ ይብለኩም ኣለኹ። ዝወርስ ወለዶ እዩ። ተኣምራት ዝረኣየ ወለዶ እዩ። ብድሕሪ ኢያሱ ግን ንኣምላኽ ዘይፈልጥ፣ ተኣምራት ዘይረኣየ ወለዶ ንረክብ ማለት እዩ። እቲ ኣብ ምድረ በዳ ዝተወልደ ህዝቢ ኢያሱ መሪሕዎ ከነኣን ኣትዩ፣ ኣሪጉ፣ ዓብዩ፣ ዕድሚኡ ኸዓ ኣኺሉ። ብድሕሪኡ ሳልሳይ ወለዶ ግን ተኣምራት ዘይረኣየ፣ ቃል ኣምላኽ ብትኽክል ዝምግቦ ዝሰኣነ፣ ሕውስዋስ ወለዶ ተሪፉ ማለት እዩ። ሙሴስ እኳ ንኢያሱ ኣረኪቡ፣ ኢያሱ ግን ዘሕዝን ቃላት ተዛሪቡ። ኣብ ምዕራፍ 24 ቁጽሪ 15፣ "ንስኻትኩም ንመን ከም ትስዕቡ ሎሚ ወስኑ፣ ኣነን ቤተይን ግና ንእግዚኣብሔር ከነገልግል ኢና" ኢሉ ዘሕዝን ቃላት ይዛረብ። ንሱን ቤቱን ጥራይ ተሪፉ። ዘሕልፎ ወለዶ ኣይተረኽበን። ዘሳግረሉ ኣገልጋሊ ኣይተረኽበን። ስለዚ ኣብ መጽሓፍ መሳፍንቲ ተኣምራት ዘይረኣየ፣ ግብሪ እግዚኣብሔር ዘይረኣየ ወለዶ ምስ ተንስአ ተሓናፊጹ፣ ምስ ኣህዛብ ተጸናቢሩ፣ ቀይዲ በተኽ ኮይኑ ኣብ መጽሓፍ መሳፍንቲ 17ን ኣብ መጽሓፍ መሳፍንቲ 21 እንድሕር ርኢና፣ ንጉስ ኣይነበረን እሞ ሰብ ከከም ዝተረኣዮ ይገብር ነበረ ይብለና። ቃል ኣምላኽ ኣይነበረን። ስለዚ ንግዜኡ ዝኾኑ መፍትሒ ሰባት እናተስአ ከእውዩ ከለዉ ካብ ሽግሮም ዘናግፍዎም ግዜያውያን መፍትሒ መሳፍንቲ ሂብዎም እምበር ስርዓታዊ መንግስቲ ኣይነበሮምን። ስለዚ ወለዶኻ እንታይ ይመስል? ወለዶና እንታይ ይመስል? ስለዚ ኣብ ናይ መሳፍንቲ ኣብ ናይ ኢያሱ እንድሕር ርኢና እንታይ ዝብል ኣሎ? ኣብ ናይ መሳፍንቲ ወለዶ ከንብብ እንተ ደኣ ኮይነ፣ መልኣኽ እግዚኣብሔር ድማ ይብለና ኣብ ካልኣይ ምዕራፍ መጽሓፍ መሳፍንቲ፣ ኣብ ጊልጋል፣ ካብ ጊልጋል ናብ ቦኹም ደየበ በለ ኸዓ፣ ካብ ጊልጋል። ምኽንያቱ ጊልጋል ናይ ኢያሱ እዩ። ሓጢኣት ዘንከራረወሉ፣ ዓለም ዘንከራረወትሉ፣ ግብፂ ዘንከራረወትሉ፣ ምስ ኣምላኽ ጽቡቕ ርክብ ዝገበሩሉ፣ ጎይታ ዝተገልጸሉ ቦታ እዩ። ኢያሱ ምዕራፍ 5። ኣብዚ መሳፍንቲ ምዕራፍ 2 ግን ይብለና፣ ካብ ጊልጋል ናብ ቦኹም ደየበ። መን? መልኣኽ እግዚኣብሔር። እዚ መልኣኽ እግዚኣብሔር ኢልዎ ዘሎ ክርስቶስ እዩ። ዘ ኤንጅል ይብል ኣብ እንግሊዝኛ። እቲ እንኮ ልኡኽ ኣምላኽ እንታይ ኢልዎም? ካብ ግብፂ ኣደየብኩኹም ኢልዎም። ከም ኣምላኽ ምዃኑ ይሕብር ኣሎ። ናብታ ነቦታትኩም ዝመሓልኩሎም ምድሪ ኸዓ ኣእተኹኹም። እቲ ምሳኻትኩም ዝኣተኹ ኪዳናይ ንዘለኣለማ የፍርሶን እየ። እቲ ወለዶ እቲ ኩሉ ድማ ናብ ኣቦታቶም ተኣከቡ። ድሕሪኦም ከኣ ንእግዚኣብሔር ነቲ ንሱ ንእስራኤል ዝገበሮ ግብሪ ዘይፈልጥ ካልእ ወለዶ ተንስአ ይብለና። ኣብ ቁጽሪ 10 እንድሕሪ ኣንቢብና፣ ደቂ እስራኤል ድማ ኣብ ቅድሚ እግዚኣብሔር ክፉእ ገበሩ ይብለና። ንበዓል እውን ኣገልገሉ ይብለና። ምስቶም ኣብኡ ዝነበሩ ኣህዛብ ኣንስቶም ወሲዶም ደቆም ድማ ሂቦምዎም። ሕንፍጽፍጽ ዝበለ ህይወት፣ ንኣምላኽ ዝሐዝን፣ ኣዝዮም ተበላሸው ዝብል ንረክብ ማለት እዩ። እዚ ወደሓንኩም፣ ጎይታ ይባርኩም። ኣሜን።